Star Entertainment. أجي هاي لأن أمانية سلزسي ألو نيريو ألو خلبي كما بهالاي كي يهلو كايكو وكي يهلو خلي قل أمانية بحر صحوف أفريفو بحر دريسو حلفو سي سد خمزلون واتي اوكي بحر قلنا له أبلع له مقاموس حدا أنا نعي الرأي أمانية أقلني أخوي نسي نزا حجي أدي عبدالله تبلا بيوتيوب تفني هذا الله محبرة هوت نايكادم صبارة الدراما على ناس أبدرو على يوتيوب تفني الله تبغى نقول بلسون تبنا لا أماني البلسين كا ناي هاجرنا زمر دراما تريو خلا بحفي أب زيادة كوميدي زيادة هذا من تدل قبل كوميدي تطلع زمر ولا في صحباته ولا تم أكثرات تتجلس تحكي لك أنا مجمريا كوميدياني لازم توعسب على ما كحسايو بتجزينا نبرة بسساتات زنبرة على ما كحساي جي يلن عارفه جن مجمريا كوميديان تراون السويس كابتن طالياني تماهير ومثلا طاليان زارب نيرو يسعى عنا نيرو بدحريو ممر سولومون زبالو نيرو كرميون علي زبال نيرو يوم كوميديان ذكرهم دحرنا زانت كابتن كوميديان سنة فوتهم زخبرهم عدا ساندياغو نحق كوميدياني بصحف يكون بتدبر بدحريو سوزونينو زي ما تاني كم كوميديان بقوع سبي زولو بدحريو زي برهاني قرماي برهاني نسو قرب تيجوتو زي لاوت مخانو قرب مخانكم يوم كلاتهم كوميديان سالوكم تشارلي تشابلين مالتي جوتهم زي بوكر فيس تعينات الواتني قل جاتهم ثلاث يوم ديوم 4 يوم توسكم يدنقهم زي زبالكا بزعبا عدل عبللا كم كوميدي تراجي كونس حدا جزيون كم تذكروا إلى عربي أبت جزينا نبرة كوناتاتيو كم يلوسب أبتشو كم يلهم نورو دك شو خون قلا كم يلهم نورهم نورو فورهم زنورهم وكم يجرنا ديتاتهم معبيهم كم زنبراز نجري حدا جزي أبتي رئيتو تاتالو ناي كوميدي لنا نحلفو فيلم تاع ريوتا تاع سي انتاي بلغلياتهم سي ازيسكم نجر يبلون قليلهم زارو بلو انتاي يقوم نجر حتى قطوز قالو انتاي انا كنا قوم دلسي كل فيلم انترتينمنت يلوز قبر فيلم ولا نعم تشارلي تشابلين دحر خاصي تايكم نجر على لودي دانسو كنا اصحاكاي هذه حدا سبات كم نجر كل وايد اللي نزقنا نجر في علامة عند مسحة عيلو تجيروسي انتاي خامو تقوم نجر ندحر كتصحى زي كيلكا وين نسخة سنس اوف هيومر بالكان مالتي وياتر دا كان مالتي كسب كندو زي كان كان دحر كونو هات غطفو تشارلي تشابلين ري كان دحر زي صحكا كوينوس انتاي تقوم نجر زي بلو كتبل بالكان خصحة عيلي تجيرو سب دماغ صحة يدلي نقالوا سب كسحة أخيلي نقالوا كسحة أخيلي جن عبزقنا نجار قم نجار ده حر قم نجار كان تايم عليتي حدا سبونكو قم نجار فيلم سريع كلونكو قالوا ترجم كعبو خمس مراتكم دقوم يلو ببوليتيكا ترجموا قال نقولوا ما تحزت سؤنا الله عن حسابتي حزبنا كل نجار عريب كلو سي ولا مسكنا زي بقولوا يخون مسح غير كلو تاي حتوقتو قم نجار سريع كلو خمس مراتكم دقوم نزيدهم تحمي وزلهم
መንግስቲ ድዩ ብኣሽሙር ፀርፍዎ ዘለዎም ገለ ብለኻ እንታይ ከም ትገብር ይጠፍኣካ ናይ ባር ገለ ፊልም ሰሪሕካ ገለ በለ እንታይ ኤርትራውያን ሰክራማት ዲኹም ትብሉና ዘለኹም ብልና ኩሎም ኣይኮኑን ግን ከምኡታት ትርኢ ሕጂ ነዞም ከምኡ ዝብሉ ኣነ ሓደ ግዜ ሲ ቁሩብ ብስል ዝበለ ኣረኣያ እዚ ፀርፊ ገለ ንሱ ገዲፈ ከም ዳርጋ ዋጋ ይቦነ ግን ኩሉ ግዜ ሲ ብዕቱብ መገዲ ክርእዎን ዝኾነ ነገር ሲ ከም ምክሪ እየ ዘቕርቦ ዘለኹ ፅቡቅ ማለት ስለዚ ሲ ድሕር ለሚ ኩሉ ግዜ ሲ ልሙፅ ጥራሕ ክኸውን የብሉ ሓርፋኹም ከለዋ ዝኾነ ኩሉ ክኸውን ይኽእል እዩ ኣማኒኤል ከ ኣጓኒፉ ፍልጡ ኣማኒኤል ሓሪቑ ዝፍልጥ ንዓይ ማለት ካ ዲኻ ዝኾነ ሰብ ኣብ ዓለም ክሓረቕ ክእል ግን ከመይ ገይሩ ከም ዝገልፆ እዩ እምበር ንኣብነት ስምዒታት እኮ እዩ ስምዒታት ኣብ ውሽጥኻ ዘሎስ ከመይ ጌርካ ትገልፆ እዩ ሓደ ሓደ ግዜ እኮ ኣዝዩ ዝሓረቐ ሰብ ብስሓቕ ገይሩ ይገልፆ እኮ እዩ እንታይ መናደድ ሲበዛ ያስቀኛል ገለ ትብል ደርፍላ ዲ ሓቀይ ናይ ቀደም ኣብዚ ዓዲ ነበረት ሕጂ ሲ ነቲ ምሕራቕ ሲ ብስሓቕ ጌርካ ትገልፆ ኻ ንሓንሳ ነቲ ብኽያት ክትበኪ ዝግባእካ ሱቕ ትብል ብጓሂ ትገልፆ ትኽእል ብዘይ ምዝራብ ስለዚ እንታይ ክብለካ ደልየስ ዘይሓርቕ ሰብን ዘይኩሩ ሰብን ዘይሕጎስ ሰብን ዘይጉህ ሰብን የለን ግን ከመይ ገይሩ ይገልፆ ብከመይ መገዲ ይገልፆ እዩ እቲ ወሳኒ ስለዚ ገሊኡ ሰብ ዝውሕጥ ኣሎ ገሊኡ ሰብ ዘውፅእ ኣሎ ንኣብነት ሽወደናውያን ድሕሪ ወሲድካ ካብኡ ናብኡ ኣነ ክሓድቁ ርእዮም ኣይፈልጥን ግን ኣይሓድቁን እዮም ማለት ኣይኮነን ኣየርእዎን እዮም ንኣብነት ኣብኡ ናብኡ እውን ኣብ ትግራይ ከለኹ ኣነ ከምዚ ናይ ኤርትራውያን ስምዒታት ቀልጢፍካ ናይ ምውፃእ ባህርያት የብሎምን ኣይረኣኹን ማለት ኩሉ ነገር ወላ ዝሕርቕኹን ዝሕጉስኹን ገለ ህድእ ኢሎም እዮም ዝቕበልዎ ብዙሕ እውን ንደገ ኣየውፅዎን እዮም ስለዚ ናይ ሰብ ባህሪ ዝተፈላለየ ሕጂ ኣነ ምናልባት ዘይሓርቕ ዝመስል ምናልባት ከሪኦ ስለ ዘይደለኹ ንኽእል እምበር ብውሽጠይ ክሓርቕ ክእል እየ ሓሪቕካ ገለ ስምዒታዊ ዝኾን ካልኦነት የለ ክህሉ ይኽእል ግን የተዓሰኒ ዝበዝሕ ግዜ ሓሪቕካ ትገብሮ ነገራት የተዓሰካ እዩ ስለዚ ዝከኣል መጠን ወላ ተሓጎስ ወላ ትሕረቕ ህድእ ምባል ትዝበለፀ እዩ ተሓጒስካ ትጋገዮ ብዙሕ እዩ ሓሪቕካ ትጋገዮ ብዙሕ እዩ ስለዚ ቁርብ ንነብስኻ ክትዓግድ ምኽኣል ፅቡቅ እንግሊዛውያን በዚ ከምዚ ፍሉጣት እዮም ሽወደን ኢለካ ነይረ ግን ካብኦም ንላዕሊ ከዓ እንግሊዛውያን ኣየርእዩን እዮም ኣይርእኹን ይድግልዎ ሕጂ ፅቡቅ ኣማኒኤል ዝያዳ ካብ ሕርቃን ሓጎስ ክትዛረበሉ ክገልፆ ይቐልል ምስለና ክልቲኡ ግን ክትጥንቀቐሉ ኣለካ ኣነ ሓንቲ ላ ዝዝክራ ዛንታሲ ሓደ ወዲሲ ብሓደ ኮይኖም እዮም መንእሰያት እዮም ጓል ነራ ምስኦም ሓደ ነይሩ ገርል ፍረንድ ነራቶ ሕጂ እንታይ ኢሎምቲ ነቲ ወድስ ሎተርያ በፅሕካ ኢሎምዎ 1 ሚልዮን ድዩ 2 ሚልዮን ዲ ገለ ኢሎምዎ ፈሊጦም እዮም ሕጂ ትወዲ ብምብዛ ተሓጎሱ ዓግቶ ብዘይምኽኣሉ ሲ ነታ ገርል ፍረንድ ናቱ ነታ ዓርኩ ይቕረ ተሓቲትዋ ኣነሲ ቅድሚ ብዙሕ ግዜ ምሳኸ ተዛዊረ ነይረ ግን ሕጂ ኣብዚ ደው ተነብሎ ፅቡቕ ነይሩ ገለ ኢሉ ተዛሪብዋ ብምብዛ ስምዒት ከምታይ ካልእ ጓል ነይራ ዝደልያ ሞ እቲ ገንዘብ ምስ ረኸበ ናብኣይ ክዝንብል ደልዩ ሕጂ ኣብ መወዳእታ ምስ ነገርዎ ሓሶት ምዃኑ እታ ጓል ድሕሎሞ ከይትዛረበኒ ኢላ ካብኡ ጠፊኣ ንሱ ከዓ ሓፊሩ ተሪፉ ሕጂ እዚ ስምዒቱ ተዝጎትኦ ነይሩ ኣብዚ ከምዚ ፀገም ኣይማእተውን ነይሩ ስለዚ ኩሉ ግዜ ሎተራ በፅሑካ ድዩ ዋላ ገንዘብ ድዩ ጠፊኡካ ገለ ሕረ ኣይከዓልን እንኮ እዩ ግን ተኽኢልካ ህድእ ምባል ሽዑኻ ክትሓስብ ትኽእል ከምታይ የጋገየካ እዩ ብርቱዕ ስምዒታት ከምዚ ንሓንቲ ኮምፒተር
برتع إلكتريك باور قلعت يقبلاش وازقيل نتي ناتكون نتي ناتكا أتحساسبا ويتناتكا بالنيورونز متحسبا بيشتغل زول قال شورت سيركت كم قبركو قبره إلي شو تجاجا شو تتعس مالتي. ስለዚህ አማኑኤል ኣብ ሓጎስን ሓዘንን ኣካዊሉ ከይዲዶ أو يفتن ስምዒታዊ ይኮነ أو فتن كل سبع يقولون كوي. ፅቡቅ ተሞክሮ እያ ኣማኑኤል ሕጂ ኩሉ ግዜ ክሓስብ ከለካ ሓደ ሕብረተሰብ እንታይ መንእሰይ ስናይ ሓደ እምኒ ኩርናዕ ኢልና ኣይጋነና ሕጂ መብዛሕትኡ ኣብዚ ዘለካ ኤውሮፓ ንኣብነት ስወደን ኣለካ ካልእ ኤውሮፓታት ስካንዲኔቭያ ገለገለ ብወረወረ ሰሚዕካ ሓንሳብ ዘሰክፈካ ነገራት እንታይ እዩ መንእሰይ ክበሃል ከሎ ድሕሪ ሓደ ነገር ምሁር ክኾንካ ደስ ይብለካ ከም ሓውካ ከም ተካእልካ ካልእ ሕጂ ኣብ ኤውሮፓ መብዛሕትኡ እንታይ ትሰምዕ ገለገለ ሓፈሻ ዘይኮነ እኳ ገለገለ ክፋላት ኣብ ሓሽሽ ኣብ መስተ ኣብ ባእሲ ተፀሚዶም ገለገለ ትሰምዕ ሕጂ የሰክፈካ እዞም መንእሰያት ከመይ እዮም ዝያዳ ምስኦም ስለ ዘለካ ከባብሲ ከም ስነ ጥበባዊ ከም ሃገራዊ ከም ሓደ ደራሲ እሞ ከዓ ኣብ ናይ ተሓሳስባ ለውጢ ኢልና ከዓ ዝያዳ ከዓ ተሞኪስካ ስለ ትፅሕፍካ ነዚኦም ከመይ ኢና ክንገልፆም ከመይ ኢልና እዮም ክንዕርዮም ፅባሕ ንጎ ሰባት ክኾኑና እንታይ መስለካ መንእሰያት ኤርትራ ኣብ ብዙሕ ቦታታት እዮም ዝኸዱ ኣብ ኤውሮጳ ኣብ ኣሜሪካ ኣብ እስያ ዝኸዱ እውን ኣለዉ ሕጂ ነንበይኑ ባህርያት ከርእዩ ክእሉ እዮም ቀዳሚ ነገር ሓደ ነገር ክዝክሮ ዘሎካ ካብ ዓዶም ተሰዲዶም ኣብ ዘይፈልጥዎ ማሕበረሰብ እዮም ኣትዮም ዘለዉ ኣብ ዘይትፈልጦ ማሕበረሰብ ክትኣቱ ከለካ ክሳብ ትዋሃድ ምስቲ ሕብረተሰብ ቁሩብ ንፁልነት ይስማዓካ እዩ ንፁልነት ክስማዓካ ከሎ ኣእምሮኻ ስለ ዘይረግእ ንዕኡ ዘይርግእ ነገራት ክትወስድ ትደሊ ካብቲ ትወስዶ ነገራት ድማ እንታይ እዩ ሓደ መስተ ክኾኑ ክእል ሓደ ሓሺሽ ገለ ክኾኑ ክእል ሃይማኖት እውን ክኾኑ ክእል ክልቲኡ መደንዘዚ ሰለስተ እዩ ሕጂ እንታይ መሕቢ እዩ ገሊኡ ብቲ ሃይማኖት ዝሕባእ ኣሎ ናቱ ዓለም ፈጢሩ ከም ዝኸውን ዶ ገለመለ ገለ ኢሉ ኣብኡ ይሕባእ ሓደ ኣብቲ መስተ ይሕባእ ሓደ ከዓ ኣብቲ ሓሺሽ ይሕባእ ስለዚ ድሓር ግን ቀስ ኢሎም ይወፅዎ እዮም ቀዳሚ ነገር ንሳቶም እዮም እምበር እቶም ደቆም እኮ ኩሎም ድወኮ እዮም ክዋሃድ እዮም ምስቲ ሕብረተሰብ ፀገም ኣይክህልዎምን እዩ ሓደ ግዜ ፀገም ክህልዎም ክእልኩም ምናልባት ናይ ዘርኣውነት ሬሲዝም ገለ ክጓነፎም ይኽእል እዩ ሽዑ እንደገና እንታይ ይኾኑ ማለት እዩ ናብቲ ሓሺሽን ገለን ይኸዱ ማለት እዩ ሕጂ ኣነ ዝከረኒ ኣብ ኖርዌይ ከለኹ ሓደ ኣዴታት ፀዊዕናኒ ነይሮን ደቅና ገሊኦም ናብ ሓሺሽ ይኸዱ ገሊኦም ከም ዝገብሩ ገለ ኢለን እቶም ደቂ ንሳተን ዘይኮነ እቶም ደቆም ሕጂ እንታይ ፀገሞም ክሳብ ደቂ 13 ዓመት ከለዉ ንኣብነት ኣብ ኖርዌይ ዝቕመጥ እቲ ኤርትራዊ ክሳብ ወዲ 13 ዓመት ኣዕሩኽ ኣለዎ ኖርዌጃውያን ሕጂ ነብሱ ሕብሪ ኣይርእን እዩ ሽዑ ሰሙን ኣይርእን እዮም ካለር ብላይንድ እዮም ይፃወቱ በሉ ገለ ድሓር ካብኡ ክሳብ 11 እምበር ካብ 12 ገለ እቲ ኖርዌጃዊ እውን ሽወደናዊ ቁሩብ ክፍለይ ይጅምር ሕብሪ ክርኢ ይጅምር እስተውዕል ይጅምር ኮንሽስ ክኾን ማለት እዩ ሽዑ ኢለ ካብኦም ሽዑ ንሳቶም ወላ ኣነ ዶ እንታይ ዲ ኣነ ገለ ክብሉ ይጅመሩ እንታይ ማለት ኣይደንቲቲ ክራይሲስ መፅ ናይ መንነት ቅልውላው ሽዑ እንታይ ገብሩ ኩሉ ሰብ ይደሊ እዩ ማሕበረሰብ ኣብኡ ንኽኣቱ ይደሊ እዩ ብዘይ ሶሻል ኣኒማል ስለ ዝኾነ ሰብ ማሕበር ግሩፖ ይደሊ ሕጂ ይደሊ ይረክብ ንሳቶም ከዓ ካብኡ ዝተነፀሉ ዓይነት ማለት እዮም ደቂ ሶማል ክኾኑ ክእሉ ደቂ ገለ ክኾኑ ክእሉ ምስኦም ይኣቱ ሽዑ ንሳቶም ሰረቕቲ እተኮይኖም ምስኦም ይሰርቕ ንሳቶም ሓሺ ሰቲ እተኮይኖም ምስኦም ሓሺ ሰቲ ይባላሾ ማለት እዩ ግን ገሊኣቶም ከዓ ኣለዉ ዝኽእልዎ ካብኡ ከይኣተዉ ትምህርቶም ወዲኦም ማለት ብርትዓት ዝኾነ ማለት እዩ ኩሉ ሰብ ሓደ ዓይነት ኮንስቲቱሽን የብሉን ኣብቲ ውሽጡ ኮንስቲቱሽን ማለት ስርዓት ፍጥረት የብሉን ኩሉ ሓደ ይኮነ ገሊኡ ኣልጢፉ ተነቃፋይ
قالوا دلدل له أجي قال لهم دلدلات له ولا تعلمت بلوم ولا قال بلوه قال لي قلت سن لا على قصد دي بالله قال لي أبت تحت الدوز ولا له قال لي عاوز تبيبه نام مستن قال لي زعت له هاي ما قال لي وقع نفسه زعت له نالو لازم بحرياوي مالته يو كسنا بلا لازم عملية لازم نسيات نحتر زبالة يوتيوب كاس لازم حسب ميديا سوشيال ميديا لازم له انتهينا ناخذ بعد لما نسياتنا من ساعتنا قبلهم زيد لا أنا دامي نجر إتهم عبيتي سبعة أحواتهم زبلهم ويجو صحفوا ويقولك كاتاتلوا لهم مالتي تيزقبروا زلوا عاد معكم زي كنا فليتهم نعم انتهي تقوموا معها ستيقات استر تبل قال لهم استستيقا قال لي تقوموا يبلون أجي أنا ورا زيكم كنزلوا أنا ونبتناتهم عدما كلكم مقبر نيري نارباتكم كم داز قبروا زلوا حجهم مقبركم قل كابز حالي فقط ما هاد صبوي أجي زي نقبروا زلنا هون كمي أنا سي نعطاتهم كور ديالهم زيكم كسلككم مقبرن كابهم زجددون نقبر نيرنا هنا قل نحن حجي نقرم علينا كم غير كاس قبر يلين عملت سدتنياتات كوينومون لا على زبط كم اوباما له سدتن او ابوي سدتنيا نيرو ابون لا علي بس نيرو هواي زمان يونيفرسيتي اينشتاين رسو سدتنيا يو كاب جرمن زخدينا بتاجبال ناب امريكا وزحات سدتنياتات له لا علي زبطحو زي الرأي زي حجي اب اوروبا زلا على زلو يمناويان كنفيزهم بعلون زوغاهرو زلو ترامب قال 10 ساعات تصرفن نبله قال ملا جي نسو اوروب كغودوم كيلي من ساعتنا هذا وانون كما تقيلي افريقيا سوغوغلو خاب اوروبا كو يروحوا اي مثلا بز زخدو زلو حجي باوروبا كايدوم فتقون انا زي بوبوليزم زي انتاج بحال يمناويان اللي حالو اللو حجين عملت بحاتيرو زي ترامب سنتا إيلان عمر تبحال ناي سومال تولاديت ابتي ستايزل ابتي كونغرس دي ولا قال زلا نا قاليلو يتعرف على ابتو تويت نا قبره اجي انتاي بلو له قدف كم ويل كات تعرفها ولا خاسي قتلوا كو اليوم وزعت كان يمكن قتلك نايلوموا اجي نسقع سئل يتعرفها اجي انت مالتي ن حشا درغو حلو نلبام امتلو قالني يمنت كم زلو يزوسد تقتلكم ما كمان سي اي دونت كير يزبل زلو زمثل دعر 10 قدف ناولو يتعرفها زوعل كوينو اجي تبح نقو تقتلوا واسي انت اي كون كم ستاون كو صادق إلي شو مالتي وتعتنياتات قتال برار قسنا بله هتلر كوكم إلي جميركو عبد عالم هو كذا متأسلدي حجي كاب نايمن إسهات إن جمير أورب ألقي صحابو تام مالتي سي نزل فليت أمسي تم إسهات نتجزي أبصبو أو علم وتصحن هي عايش تايم يوم فتح يكون مستاين حشي ولا عند فتح يكون يمهاروا بلو قال يقرا عثمان حبرتسب شعو سعيرهم وصو ويد ما حد عوان ما كركب كله انا عدهم تمليسهم نعدهم تقوموا مالتي جيسي ترامب لو تحساسوا مسراتاو دريو كم من سياتنا خابو نقولكم ابراهام حجي سوري ابراهام اماني انت وش اسمه نعم منو ما يكون اماني حجي انت ما يصير غيركوها سوله بز على راح تسميه منو ما يكون عندها حجي انتايو سنه طلب سي كل غزي اب عالمنا تريخ لها ولا عطوي تشارلي تشابلين وتقيسكايو وخلوت كوميديان قالوا له بزحات حجي تايو سنه طلب تايو ابو الموضوع تعمل صوره زلوا اب حدارهم ማህበራዊ ህይወቶም ብዙ ቅሳይ ተቋርጦ ጸግማት ተቋርጦ አማኔል ካሁን ስለ ጥበባዊ ክፋል ህይወት ከበሙሉ አብ ጽሑፍ አካል ጥበባት አካል ብዙ ነገራት አሰራሙ ከም በዓል ሓዳርን አቦ ስድራ መኻን ከበጠሲ ጽልዋታት አለዎ
زغورافت جزي خلاص زي تبون حدار حنسا زقوان من قدي زحقوس من قدتا هو لازم علاف انه هو እዚቲ ብሎ ዘለኹ ንኣብነት ብሓንቲ ኣብነት ክገልፆ ክእል ኤልቪስ ፕሬስሊ ምናልባት ትፈልጦ ትኾነ ንሱ ብዘይ መጠን ህቡብ ደራፋይ ነይሩ ኩሉ ሰብ ዝፈልጦን ዳርጋ ዘምልኾን እዩ ኣብ ሓዳሩ ግን ተፋቲሑ ሰምታይ ከም ዝበልካዮ ፋሚሊ ማን ዝበሃል ኣሎ ፋሚሊ ማን ክትከውን ኣብ ምስ ሓዳርካ ምስ በዓልቲ ቤትካ ትዕልል ትፃወት ምስ ደቅኻ ትፃወት ገለ ክትከውን ኣለካ ፉል ታይም ጆብ እዩ ሓዳር ሕጂ ግን እንድሕር ዝተኾንካ እዚ ኣርቲስት ዝኾንካ ፉል ታይም ጆብ ኣይኮነ እንተ ሓዳር ዝኾን ዘሎ ፓርት ታይም እዩ ዝኾን ሰምታይ ዝበዝሕ ስራሕካ ኣብ ደገ እዩ ንሰብ ተዘናግዕን ከተፃወትን ኣዕሩኽትኻ ከዓ ትፈጥር ኢኻ ምስኦም ትሰቲ ምስኦም ተብል ዳርጋ ተሓዳርካ ይርሳዕ ማለት እዩ ሕጂ ብኡ ፀገም ፍጠር ማለት እዩ ፍትሕ ይመፅእ ማለት እዩ ግን እዚ ንስነ ጥበባውያን ጥራይካ ኣይኮነን ኣይንሽታይን እውን ርእሱ ምስ ከዋክብትን ሰማይን ገለን ምርመራን ገለን ክሓስብ ዝውዕል ማዓስ በዓልቲ ቤቱ ብዙሕ ግዜ ኣሕልፍን እዩ ተፋቲሑ ከዓ ንሱ ስለዚ ግን እዚ እንታይ ማለት እዩ እቲኦም ናይ ሓቂ ስነ ጥበባውያን ግዜኦም ኣብ ከምዚ ዘሕልፉ ምናልባት ፀገም ጓናፎም ይኸውን ግን ኣነ ብዙሕ ኣይኮነን ከም ስነ ጥበባዊ ማለት ፉል ታይም ስነ ጥበባዊ ገይረን ነብሳ ኣይወስዳን ዳርጋ ምስታ ሓዳረይ ኮይኖም ክገብሮ ዝኽእል ዓይነት ስራሕ እዩ ደገ ከይደ ዝደርፍ ነይረቶ ዝኸውን ወይ መፅሓፍቲ ፅሒፈ ሌክቸር ክህብ ዝውዕል ነይረቶ ትኾን ምናልባት ሽዑ ፀገም መምፀእ ነይሩ ገሊኦም ኣለውን ከምኡ ምስ በዓልቲ ቤቶም ዝዛወሩ ኣለዉ ካብትን ናብትን ግን እታ ሰበይቲ ከዓ ወሳኒት እያ ኩሉ ግዜ ምሳኻ ትዛወር ደሊ ድያ ኣብ ፈቅድኡ ገለ ዘይፈትዋ እውን ኣለዋ ሕጂ ብሓፈሻ ክትወስዶ ከለካ ስነ ጥበባዊ ይኹን ተመራማሪ ይኹን ኣብ ሓዳሩ ቁሩብ ፀገም ክህልዎ ክእል እዩ ሰምታይ ቀዋሚ ሰብ በዓል ሓዳር ኣይኮነን ማለት እዩ ብትርፊ ግዚኡ እዩ ሓዳር ዘካይድ ዘሎ ማለት እዩ ኣማኒኤል ሳለ ደራሲ ሓንቲ ተርፈካ ግጥሞ ይፈተንካ ግጥሚ ኣይፈተንኩን ዝኽእሉን ኣይመስለንን ኩሉ እንትኑ ስነ ጥበበኛ እዩ ተበልና ክቡራት ተዓዘብቲ ወላ ሓንቲ ጋኑና ይግበርናን ብሽምኩምን ብሽመይን ብሽም ስታር ኢንተርቴይንመንት ከምኡ እውን ኣብ ቅድሚ ዘለዉ ካሜራማን ግዜኹም ሰዓትኩም ከፊልኩም ነዚ ዕድል ብምሃብኩም ብጣዕሚ ምስግነኩም ኣያይ መምህረይ ኣብነተይ ሞዴለይ ኣማኒኤል ሳለ ብጣዕሚ የቕኒየለይ يعنيلي أنا اوكي ماشي اوكي تشين طبعا